ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ፍቁራን ኣሕዋተይን ኣሓተይን፣ ሎሚ እውን መቐጸልታ ናይቲ መዓልታዊ ነንብቦ ዘለና መዝገበ ሃይማኖት ካብ ቁጽሪ 290 ክሳብ 298 ክነንብብ ኢና። ፍጥረት ስራሕ ቅድስቲ ስላሴ። ቁጽሪ 290። ብመጀመርያ እግዚኣብሔር ሰማይን ምድርን ፈጠረ። ኣብዘን ናይ ቅዱስ መጽሓፍ ፈለምቲ ቃላት ሰለስተ ነገር ተረጋጊጹ ኣሎ። እቲ ዘለዓለማዊ ኣምላኽ ነቲ ኩሉ ካብኡ ወጻኢ ዘሎ ህሉው ዝበለ ብህላዌ ከም ዝጅምር ገበረ። ንሱ ጥራሕ እዩ ፈጣሪ። ፈጠረ ዝብል ዓንቀጽ ብዕብራይስጢ ባራ ወትሩ ንስራሕ እግዚኣብሔር ዝወሃብ እዩ። ናይቲ ኩሉ ህሉው ዘበለ ምልኣት ሰማይን ምድርን ብዝብል ተጠቓሊሉ ኣብቲ ህላዌ ዝህብ ኣምላኽ ዝተመስረተ እዩ። ቁጽሪ 291። ብመጀመርያ ቃል ነበረ፣ እቲ ቃል ድማ ኣምላኽ ነበረ። ኩሉ ነገር ብኣኡ ተፈጥረ፣ ካብቲ ዝተፈጥረ ዘበለ ድማ ብዘይካ ብኣኡ ሓንቲ እኳ ዝተፈጥረ የልቦን። ሓዲስ ኪዳን እውን እግዚኣብሔር ንኹሉ ነገር በቲ ዘለዓለማዊ ቃሉ ፍቁር ወዱ ዝኾነ ብኣኡ ከም ዝፈጠሮ ይገልጽ። ኣብ ሰማያትን ኣብ ምድርን ዘለዉ ኩሎም ብኣኡ ዝተፈጥሩ እዮም። ኩሉ ብኣኡን ንኣኡን እዩ ዝተፈጥረ። ንሱ ኸኣ ቅድሚ ኩሉ ፍጥረት ዝነበረ እዩ። ኩሉ እውን ብኣኡ እዩ ዝነብር ዘሎ። ቤተ ክርስቲያን እውን እንተኾነት ነዚ ናይ መንፈስ ቅዱስ ስራሕ ፈጣሪትን ወሃቢ ህይወትን ፈጣሪ መንፈስ ምንጪ ኩሉ ሰናያት ምዃኑን ብእምነት እትቕበሎ እዩ። ቁጽሪ 292። ናይ ወልድን መንፈስ ቅዱስን ስራሕ ፈጣርነት ምስቲ ናይ እግዚኣብሔር ኣቦ ሓደን ዘይነጻጸልን ምዃኑ ብሉይ ኪዳን ኣቐዲሙ ዘተንበሆ፣ ሓዲስ ኪዳን ከኣ ግሂዱ ዘብርሆ እዩ። እዚ ናይ ፈጣርነት ሕብረት ኣብ ናይ ቤተ ክርስቲያን መርሓ እምነት ብግልጺ ዝተረጋገጸ እዩ። ሓደ ኣምላኽ ጥራሕ ኣሎ። ንሱ እግዚኣብሔር ኣቦ ፈጣርን ናይ ኩሉ ዋናን ወሃብ ስርዓትን ሕግን እዩ። ንሱ ንኹሉ ነገር ባዕሉ፣ ማለት ብቓሉ፣ በቲ ጥበቡ፣ ብወልድን መንፈስ ቅዱስን ፈጠሮ። ፍጥረት ናይ ቅድስት ስላሴ ናይ ሕብረት ስራሕ እዩ። ዓለም ንኽብሪ ኣምላኽ ተፈጥረ። ቁጽሪ 293። ቅዱስ መጽሓፍ ኮነ እቲ ክቡር ትውፊት ዓለም ንኽብሪ ኣምላኽ እዩ ተፈጢሩ ንዝብል መሰረታዊ ሓቂን ካብ ምምሃርን ኣዕዚዙን ካብ ምዝካርን ምኽባርን ኣየቋርጽን። እግዚኣብሔር ንኹሉ ነገራት ዝፈጠረ ኣብ ክብሩ ክብሪ ንምውሳኽ ዘይኮነስ ንኣኡ ክገልጽን ንኻልኦት ከሳትፍን ኢሉ እዩ ክብል ቅዱስ በናቨንቹራ ይምህር። እግዚኣብሔር ድማ ክፈጥር ከሎ ብናይ ፍቕርን ሰናይነትን ምኽንያት እንተዘይኮይኑ ካልእ መበገሲ ኣይነበሮን። እቲ ናይ ፍቕሪ መፍትሕ ንኣእዳው ምስ ፈትሖ ፍጥረት ናብ ህላዌ መጺኡ እናበለ ጉባኤ ቫቲካን ቀዳማይ ከኣ ብኸምዚ ይገልጾ። እዚ ሓደ እውነተኛ ኣምላኽ ኣብ ብጽዕናኡ ገለ ንኽውስኽ ወይ ከኣ ፍጽምናኡ ንኽጭብጥ ኢሉ እውን ዘይኮነ፣ በቲ ሰናይነቱ ከሃሌ ኩልነቱ ተደሪኹ ኣብ ልዕሊ ፍጡራቱ ብዘፍስሶ በረኸቱ ኣቢሉ ነቲ ፍጽምናኡ ምእንቲ ከግህድ ናጻ ብዝኾነ ምኽሩን መደቡን እሞ ብቕድሚ ግዜ ንኽልቲኡ ዘመደ ፍጥረት ንመንፈሳውን ስጋውን ግዙፍን ካብ ዘየሎ ፈጠሮ ይብለና። ቁጽሪ 294። ዓለም ምእንቲ ክብሪ ኣምላኽ ክብል ተፈጠረ። እዚ ክብሪ ኣምላኽ ድማ ኣብቲ ግልጾቱን ናይ ሰናይነቱ ሱታፌን ተጠቓሊሉ ይርከብ። እግዚኣብሔር ጽቡቕ ፍቓዱን መደቡን ስለ ዝነበረ ኸኣ፣ ንርእሱ ውሉድ ንኽንኮኖ ብኢየሱስ ክርስቶስ ቀደም መደበና። እዚ ኸኣ በቲ ዘፍቅሮ ወዱ ገይሩ ዝሃበና ክቡር ጸጋ ምእንቲ ክምስገን ኢሉ እዩ። ምኽንያቱ ኸኣ ክብሪ ኣምላኽ ዝግለጸሉ ኣብቲ ህያው ሰብ እዩ። ካብዚ ሓሊፉ ድማ ንወዲ ሰብ ህይወት ማለት ንእግዚኣብሔር ምርኣይ እዩ። እግዚኣብሔር ብፍጥረቱ ኣቢሉ እንተ ደኣ ተገሊጹ እሞ፣ ኣብ ምድሪ ንዝነብሩ ሕያዋን ህይወት ካብ ኣስረጸሎም፣ እቲ ብቓሉ ኣቢሉ ዝግለጽ እግዚኣብሔር ኣቦ ደኣ መጠን ክንደይ ነቶም ዝርእይዎ ህይወት ዘይህቦም? ናይ ኩሉ ነገር ፈጣሪ ዝኾነ እግዚኣብሔር ኣብ መወዳእታ ኩሉ ንኹሉ ኮይኑ ክርከብ፣ ነቲ ክብሩን ናትና ብጽዕነትን ታሕጓስን ከኣ ማዕረ ማዕረ ክገልጾ ናይ ፍጥረት መወዳእታ ዕላምኡ እዚ እዩ። ምስጢር ፍጥረት። እግዚኣብሔር ብጥበብን ፍቕርን ፈጠረ። ቁጽሪ 295። እግዚኣብሔር ንዓለም ብመደብ ጥበቡ ከም ዝፈጠሮ ንኣምን። ፍጥረት እምበኣር ብገለ ግድነት ዝመጸ ወይ ከኣ ናይ ሓደ ዕዉር ዝኾነ ዕጫ ወይ ዕድል ፍረ ኣይኮነን። ብናይ እግዚኣብሔር ናጻ ድላይ ከም ዝተፈጥረ ንኣምን። እግዚኣብሔር ንፍጡራቱ ኣብ ህላዊኡ፣ ጥበቡ፣ ኣብ ሕያውነቱ ከሳትፎም ደለየ። ከመይሲ ንብዘሎ ንስኻ ፈጠርካዮ፣ ፍቓድካ ስለ ዝኾነ ድማ ህላዌ ረኺቡን ተፈጢሩን ኣሎ። ስለዚ ኸኣ እቲ መዘምር ቀጺሉ፣ ኦ ጐይታ፣ ግብርታትካ ኣዝዩ ብዙሕ እዩ፣ ንኹሉ ብጥበብ ገበርካዮ። እግዚኣብሔር ንኹሉ ሰናይ እዩ፣ ንኹሉ ፍጥረቱ ኸኣ ይርሕርሓሉ እናበለ ይድነቕ። እግዚኣብሔር ካብ ዘየሎ ፈጠረ። ቁጽሪ 296። እግዚኣብሔር ንኽፈጥር ኣቐዲሙ ዝጸንሐ መጋበሪ ወይ ከኣ ዝኾነ ሓገዝ ከም ዘየድልዮ ንኣምን። ከምኡውን ፍጥረት ካብቲ መለኮታዊ ህላዌ ዝፍልፍል ዝወጽእ ነገር ኣይኮነን። እግዚኣብሔር ናጻ ኮይኑ ንኹሉ ሰብ ካብ ዘየሎ ኢምንቲ ፈጠሮ። ቅዱስ ቴዎፍሎስ ዘኣንጾኪያ ነዚ ሓሳብ እዚ ከም ዝስዕብ እናበለ ይገልጾ። እግዚኣብሔር ነዚ ህልው ዓለም ካብቲ ድሮ ህልው ዝኾነ ነገር ኣምጺእዎ እንተዝኸውን እንታይ ፍሉይ ዘደንቕ ምሃለዎ? ሓደ ጥበበኛ ሰብ ካብ ሓደ ዝረኸቦ ነገር ተጣቢቡ ዝደለዮ ነገር ይሰርሕ። እግዚኣብሔር ግን ካብቲ ዘየሎ ብምጅማር ንዝደለዮ ስለ ዝሰርሕ፣ ስለ ዝፈጥር ክእለቱ የርኢ ይብለና። ቁጽሪ 297። ፍጥረት ካብ ዘየሎ ዝብል እምነትና እቲ ዝተኣትወ ቃልን ቃል ተስፋን ሓቅን ዝጨበጠ ከም ዝኾነ ቅዱስ መጽሓፍ ምስክርነቱ ይህብ። ምእንትዚ ኸኣ ኣደቶም ሸውዓተ ደቂ ንሰማዕትነት ከተተባብዖም ትርከብ። ኣብ ማህጸነይ ከመይ ኢልኩም ህይወት ከም ዝዘራእኩም ኣነ ኣይፈልጥን እየ። ኣነ ህይወትን ትንፋስን ኣይሰኻዕኩልኩምን። ነዚ ኣባኻትኩም ዘሎ ኣካላት ሰብነት እውን ኣይሰራዕኩልኩምን። ስለዚ እቲ ንዓለም ዝገበረ፣ እቲ ንሰብ መጀመርታ ቅርጺ ሂቡ ዝፈጠረን ንኹሉ ፍጥረት ዝመሃዘን፣ ሕጂ ንስኻትኩም ምእንቲ ሕጉ ህይወትኩም እንተመነንኩም፣ ንሱ ብምሕረቱ መሊሱ ህይወትን ተስፋን ክህበኩም እዩ። ንሰማይን ምድርን ኣብኣቶም ዘሎ ኩሉን ክትጥምትን፣ እግዚኣብሔር ካብ ኢምንቲ ከም ዝፈጠሮ ከተስተውዕልን ንሰብ እውን ብኸምዚ ከም ዝፈጠሮ ክትግንዘብን እልምነካ ኣለኹ እናበለት እቲ ኣብ መቃብያን ነበሮ ታሪኽ፣ እዚ እነንብቦ ታሪኽ ናይታ ኣደ ይገልጸልና። ቁጽሪ 298። ንኹሉ ነገር እግዚኣብሔር ካብ ዘየሎ ክፈጥሮ ዝኽእል ስለ ዝኾነ፣ ብመንፈስ ቅዱስ ገቢሩ እውን ኣብኣቶም ንጹሕ ልቢ ብምፍጣር፣ ሓጢኣተኛታት መንፈሳዊ ህይወት ክህቦም፣ ብትንሳኤ ድማ ንሙታን ግዙፍ ህይወትን ክጽግዎም ይኽእል እዩ። እግዚኣብሔር ንዝሞቱ ህይወት ዝህብ፣ ንዘየሎ እውን ናብ ህላዌ ዝጽውዕ እዩ። እግዚኣብሔር ብቓሉ ገቢሩ ንብርሃን ኣብ ጸልማት ከም ዘብርህ ዝገብር ካብ ኮነ፣ ነቶም ጋና ዘይፈለጥዎ እውን ብርሃን እምነት ክህቦም ዝከኣሎ እዩ። ፍቁራን ኣሕዋተይን ኣሓተይን፣ እዚ ሎሚ ዘንበብናዮ ክፍሊ መዝገበ ሃይማኖት ብዛዕባ ፍጥረትን ስራሕ ቅድስት ስላሴን ከመይ ምዃኑ ዝገልጽ እዩ። መጀመርያ ፍጥረት ክንብል ከለና ኩሉ ሰማይን ምድርን ሒዝዎ ዘሎ ፍጥረት ዝገልጽ እዩ። እምበኣር ኣብ መጀመርያ እግዚኣብሔር ሰማይን ምድርን ፈጠረ ይብለና። እዚ ቃል ቅዱስ መጽሓፍ እዚ ንኹሉ ነቲ ናይ ድሕነት ስራሕ ዝገልጽ እዩ። ፍጥረት ከኣ ስራሕ እግዚኣብሔር ኣቦ ንበይኑ እዩ ጥራይ እንብሎ ዘይኮነ፣ ስራሕ ቅድስት ስላሴ ምዃኑ ዝገልጽ እዩ። እግዚኣብሔር ኣምላኽ ኣቦ ብጥበቡ፣ ብወልድ ብቓሉ፣ ብሓይሊ መንፈስ ቅዱስ ገይሩ ንኹሉ ከም ዝፈጠሮ ኸኣ ይነግረና። እቲ ዓለም እንብሎ ዘለና ኸኣ ንኽብሪ እግዚኣብሔር ከም ዝተፈጥረ እዩ። እዛ ዓለም ዝተፈጥረት እግዚኣብሔር ክብሪ ስለ ዝጎደሎ ዘይኮነስ፣ ነቲ ዘለዎ መለኮታዊ ክብሪ ንፍጥረታትን ንምክፋልን እቲ ዘለዎ ሓይሊ ንዓና ንምክፋልን ንምግላጽን ዝኾነ እዩ። እዚ ከኣ ካብቲ ፍቕሩ ተላዒሉ። ምኽንያቱ እቲ ዝዓበየ ዕላማ ፍጥረት፣ ፍጡራት ኣብቲ ናይ እግዚኣብሔር ፍቕርን ህይወትን ክካፈሉ፣ ንዕኡ ብምምስጋን ክብሪ ክህብዎን እዩ። ስለዚ ፍጥረት ካብ ፍቕሪ ኣምላኽ ተላዒሉ ዝተፈጥረ እዩ። እግዚኣብሔር እውን ካብ ሓደ ዝነበረ ነገር ኣማዕቢሉ ዝፈጠረና ወይ ድማ ኣማዕቢሉ ዝሰርሓና ዘይኮነ፣ ካብ ዘየሎ፣ ካብ ዚሮ፣ ካብ ኣልቦ ናብ ህላዌ ዘምጽኣና ምዃኑ። ስለዚ እግዚኣብሔር ንዓለም ንምፍጣር ዝኾነ ቅድሚ ኩነት ዝነበረ ኩነት ተጠቂሙ ኣይኮነን፣ ነገር ተጠቂሙ ኣይኮነን፣ ወይ ቅድም ክብል ዝነበረ ነገር ወይ ሓገዝ ኣድልይዎ ካብ ካልእ ተለቂሑ ዝፈጠረና ኣይኮነን። ካብ ባዶ ህያዋን ከም ዝገበረና ኢና እንእመን። እዚ ድማ እግዚኣብሔር ኣብ ልዕሊ ኩሉ ፍጹም ስልጣን ከም ዘለዎ ዘርኢ እዩ። እግዚኣብሔር ካብ ኣልቦ ካብ ዘየለ ናይ ምፍጣር ስልጣን ስለ ዘሎ፣ ንሓጥኣን ሓድሽ ልቢ ክህቦም፣ ንሙታን ድማ ህይወት ከዘርኣሎም፣ ትንሳኤ ከበስሮም ከም ዝኽእል፣ እቲ ቤተ ክርስቲያንና ትምህረና ሓቂ እዩ። ስለዚ እግዚኣብሔር ከኣለ ኩልነቱ ካብ ዘየሎ ህያው ዝገብር፣ ንዝሞተ ህይወት ዘልብስ፣ ንዝሞተ ዘተንስእ ሓይሊ ዘለዎ ኣምላኽ እዩ። እምበኣር ብሓፈሽኡ እዚ ሎሚ ዘንበብናዮ ብዛዕባ ፍጥረት ዘንበብናዮ፣ እግዚኣብሔር ንዓለም ብናጻ ፍቓዱ ብጥበቡን ብፍቕሩን ከም ዝፈጠራ ዘርእየና እዩ። ፍጥረት ድማ ውጽኢት ኣጋጣሚ ወይ ድማ ብኣጋጣሚ ዝመጸ ዘይኮነስ፣ መለኮታዊ ትልሚ ዘለዎ ስራሕ ምዃኑ ዘርእየና ወይ ዘረድኣና እዩ። ስለዚ እግዚኣብሔር ካብ ዘይህልዋት ህያዋን ገበረና። እቲ ህያዋን ዘግብረና ዘሎ ኸኣ ፍቕርና ስለ ዝሰሓቦ ንዕኡ ኢሉ ፈጠረና። እዚ ንዕኡ ኢሉ ፈጠረና ዝብል ግና ዝጎደሎ ነገር ስለ ዘለዎ ክንምልኣሉ ዘይኮነስ ካብ ፍቕሪ ተላዒሉ ከም ዝፈጠረና ኢና ንኣምን። እግዚኣብሔር እምበኣር ወትሩ ግዜ ኣብ ጉዕዞና ከሰንየና ብእምነት ናብኡ ንጽግዓሉ ተስፋ ይዓድለና። ስብሃት ንኣብን ንወልድን ንመንፈስ ቅዱስን ይኹን። ጥንቲ ከም ዝነበረ ሕጂ ኸኣ ንወትሩ ንዘለኣለም ዓለም ኣሜን። በስመ ኣብ ወወልድ መንፈስ ቅዱስ ሓደ ኣምላኽ ኣሜን።